ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ምክትታልኩም ድማ ብኽብሪ ይዕድም። ሻምፒዮን ኩዕሶ መርበብ ዞባ ማእከል ቀዳም ብሰለስተ ግጥማት ኣብ ዝቐጸለሉ፣ ሳዋ ኣብ ልዕሊ መዘናኣ ሓሪና ዓወት ተጓናጺፋ። ፈላመይቲ ግጥም ተሰሪዓ ዝነበረት ኣብ መንጎ ጋንታታት ደቂ ኣንስትዮ ሓሪናን ማይ ነፍሕን እያ ነይራ። ብዓወት ሓሪናውያን ከኣ 3 ብ0 ተዛዚሙ። ስዒቦም ግጥማቶም ዘሰላስሉ ጋንታታት ደቂ ተባዕትዮ ዓምበርበብ ምስ ጋላ ነፍሒ እዮም ነይሮም። ስዕረት ዝበሃል ዘይቀመሰት ዘላ ዓምበርበብ ከኣ 3 ብ0 ብምዕዋት ናይ ዘይተሰዓርነት ጉዕዞኣ ዓቂባ። ሳልሰይቲ ጸወታ ተሰሪዓ ዝነበረት ግጥም ዓበይቲ ጋንታታት ደቂ ተባዕትዮ ሓሪናን ሳዋን እየን። እዛ ጸወታ ልዑል ኣቓልቦ ተዓዘብቲ ዝሰሓበት እያ ነይራ። ከም ዝፍለጥ፣ ኣብ ዝሓለፈ ሻምፒዮን 2020-21 እዘን ክልተ ጋንታታት ከይተሳዕራ ናብ ፍጻሜ ዝበጽሓ ኮይነን፣ ብዓወት ሳዋ ከም ዝተዛዘመ ድማ ይዝከር። እዘን ክልተ መተሃላለኽቲ ጋንታታት እምበኣር ካብ ፈለሞኤን ሓያል መጥቃዕትታት ኣውሒዘን። ኣብ ፈላሚት ሴት ከኣ ሳዋ ንጸወታ ተቖጻጺሮም ብምቕራብ 25 ብ18 ክዛዝምዋ ክኢሎም። ኣብ ዝሰዓበት ሴት ብሂላል ሑመድ እትስልጥን ሳዋ ውህደታ ዓቂባ ብምቕራብ ደጊማ 25 ብ21 ክትዕወት ክኢላ። ጸወታ ብመሪሕነት ሳዋ 2 ብ0 ኣብ ዝቐጸለሉ፣ ኣብ ሳልሰይቲ ሴት ድማ ሳዋ 25 ብ23 ብምስዓር ኣብ ልዕሊ ብሉጻት ተጻወትቲ እትውንን ሓሪና ናይ 3 ብ0 ድሙቕ ዓወት ኣመዝጊባ። ሻምፒዮን ኩዕሶ መርበብ ጋንታታት ደቂ ኣንስትዮ ብመሰረት ኣብ ቀዳማይ ዙርያ ዘካየድኦ ጸወታ እዚ ዝስዕብ ነጥቢ ኣዋህሊለን ይርከባ። ቀዳመይቲ ዓምበርበብ ብ10 ነጥቢ፣ ካልኣይቲ ሓሪና ብ9 ነጥቢ፣ ሳልሰይቲ ሰንጠቕ ብ8 ነጥቢ፣ ራብዐይቲ ሳዋ ብ7 ነጥቢ፣ ሓምሸይቲ ማይ ነፍሒ ብ6 ነጥቢ፣ ሻድሸይቲ ድማ መኸተ ብ5 ነጥቢ ብምርካብ ናብ ካልኣይ ዙርያ ከምርሓ እየን። ብፌደሬሽን ብሽክለታ ዞባ ማእከል ተወዲቡ ናይ ሓደ መዓልቲ ዕምሪ ዝነበሮ ውድድር ንዝኽሪ መዓልቲ ሰማእታት ሰንበት 12 ሰነ 2022 ብኽብ ዝበለ ማዕርግ ኣብ ጎደና ኣፍዓበት ከባቢ እንዳ ማርያም ተሰላሲሉ። ኣብዚ ህልኽ ዝመልኦ ውድድር ንኽኸውን ትጽቢት ብዙሓት ኣፍቀርቲ ብሽክለታ ተገይሩሉ ዝነበረ ውድድር እምበኣር፣ ከም ትጽቢቱ ኩሎም ተቐዳደምቲ ሓያል ተወዳዳርነት እዮም ኣንጸባሪቖም። ኣብ ጸወታ ምስ ንምለስ ከኣ፣ ተቐዳደምቲ ቀዳማይ ዲቪዥን 140.8 ኪሎ ሜተር ንምሽፋን ኣብ መስርዕ ተረኺቦም ውድድሮም ኣካይዶም። ጸወታ ድማ ካብ መጀመርያ ዙርያ ኣትሒዞም ብሓያል ናህሪ ክቕልስዎ ጀመሩ። ጉጅለታት ክእከባን ክመቓቐላን ድሕሪ ምውዓል ከኣ፣ ኣብ መወዳእታ ዓባይ ጉጅለ ተመቓቒላ እያ ውድድራ ፈጺማ። ተቐዳዳማይ ኖቤል ሚካኤል ካብ ጋንታ ኤርተል ንውድድሩ 40 ኪሎ ሜተር ኣብ ሰዓት እናረገጸ ቀዳማይ ኮይኑ ክዕወተሉ ከሎ፣ ተቐዳደምቲ ኣኽሊሉ ኣረፋይነ ካብ ጋንታ ኤርተል፣ ሮቤል ሃብተማርያም ካብ ጋንታ ደንደን፣ ሳይሞን ተስፋጋብር ካብ ጋንታ ሰምበል፣ ሜሮን ተሾመ ብውልቂ፣ ጴጥሮስ መንግስ ካብ ጋንታ ኤርተል፣ ናኦድ ብርሃነ ካብ ጋንታ ደንደን፣ ሜሮን ገዛኢ ካብ ጋንታ ኣስቤኮ፣ ዓወት ኣማን ካብ ጋንታ ደንደን፣ ሃገር ዓንደማርያም ካብ ጋንታ ኤርተል ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። ብውህሉል ነጥቢ ዝተሸለሙ ተቓደምቲ ከኣ፣ ቀዳማይ ኖቤል ሚካኤል፣ ካልኣይ ኣኽሊሉ ኣረፋይነ፣ ሳልሳይ ጴጥሮስ መንግስ፣ ሰለስቲኦም ካብ ጋንታ ኤርተል ዕዉታት ዝኽሪ መዓልቲ ሰማእታት 2022 ኮይኖም፣ ወርቂ፣ ብሩር፣ ነሓስ መዳልያ ተሸሊሞም። ብሓፈሻ ኣብዚ ናይ ሰንበት 140.8 ኪሎ ሜተር ዝሸፈነ ውድድር፣ ፕሮፌሽናል ተቐዳዳማይ ሜሮን ተሾመ ንውድድር ኣብ ምቕላስ ብዘርኣዮ ብቕዓት ካብ ብዙሓት ተዓዘብቲ ኣድናቖት ክረክብ ክኢሉ እዩ። ሜሮን ኣብ ዕረፍቲ ድሕሪ ምጽናሑ ኣብ ዘዋሪት ዋንጫ ዞባ ማእከል ተሳቲፉ ምንባሩ ዝዝከር ኮይኑ፣ ኣብዚ ንዝኽሪ መዓልቲ ሰማእታት ዝተሰርዐ ናይ ሓደ መዓልቲ ውድድር ሓሙሻይ ተርታ ሒዙ ውድድሩ ክዛዝም ዝኸኣለ። ብተወሳኺ ተቐዳደምቲ ጁኒየር ኣብ ዘካየድዎ ናይ 90 ኪሎ ሜተር ከኣ ኣብቲ ዕለት ክልተ ኢንተርሚድየት ቅጽበታዊ ውድድር ተሰሪዕሎም ነይሩ። ኣብ መወዳእታ ዝተዓወቱ ተቐዳደምቲ ድማ ተቐዳዳማይ መትከል ገብረንጉስ ካብ ጋንታ ሰምበል ንውድድሩ 40.6 ኪሎ ሜተር ኣብ ሰዓት እናረገጸ ንመወዳድርቱ ብነዊሕ ፈልዩ ድሕሪ ምውዓል ቀዳማይ ኮይኑ ክዕወት ከሎ፣ ኢቫን ሮቤል ብውልቂ፣ ኤስሮም ተስፋይ ካብ ጋንታ ኤርተል፣ ዓወት ክብሮም፣ ሚልክያስ ማእከለ ክልቲኦም ካብ ጋንታ ኣስቤኮ፣ ኣቤል ተኽለ ካብ ጋንታ ደቡብ፣ ፋሲል ተስፋልደት ካብ ጋንታ ሰምበል፣ ሳሙኤል ገብሬት ካብ ጋንታ ደንደን፣ ህያብ ሃብቶም ብውልቂ፣ ኣሕመድ ዓብደልውሃብ ብውልቂ ድማ ካብ ካልኣይ ክሳብ 10ይ ናይ መድረኽ ተዓዊቶም። ብውህሉል ነጥቢ ዝተዓወቱ ተቐዳደምቲ ምስ እንምልከት ድማ፣ ቀዳማይ መትከል ገብረንጉስ ካብ ጋንታ ሰምበል፣ ካልኣይ ኢቫን ሮቤል ብውልቂ፣ ሳልሳይ ኤስሮም ተስፋይ ካብ ጋንታ ኤርተል ዕዉታት ንዝኽሪ መዓልቲ ሰማእታት 2022 ኮይኖም። ኣብ ፖድየም ደይቦም ወርቂ፣ ብሩር፣ ነሓስ መዳልያ ተሸሊሞም። በቲ መሳሊ ተቐዳደምቲ ደቂ ኣንስትዮ ኣብ ዘካየድኦ መሳጢ ውድድር ናይ 90 ኪሎ ሜተር ተቐዳዳማይት ቅሳነት ወልደሚካኤል ካብ ጋንታ ሰራየር ሳዋ ንውድድራ 32.4 ኪሎ ሜተር ኣብ ሰዓት እናረገጸት ቀዳመይቲ ኮይና ክትዕወተሉ ከላ፣ ሮምና ጉዕሽ ካብ ጋንታ ኣራግ፣ ሞናሊዛ ኣርኣያ፣ ሱዛና ፍስሐን ክልቲኤን ካብ ጋንታ ደቡብ፣ ዮርዳኖስ ርእሶም ካብ ጋንታ ደንደን፣ ደሊና ግርማይ ካብ ጋንታ ደቡብ፣ ራሄል ዘርእሰናይ ካብ ጋንታ ደንደን፣ ኤደን ተስፋሚካኤል፣ ዲያና ዳዊትን ክልቲኤን ካብ ጋንታ ሰራየር ሳዋ፣ ሉላ ሃብቶም ካብ ጋንታ ጋላ ነፍሒ ክሳብ 10ይቲ ናይ መድረኽ ዓወት ከመዝግባ ክኢለን። ብውህሉል ነጥቢ ዝተሸለማ ተቐዳደምቲ ከኣ ቅሳነት ወልደሚካኤል፣ ሞናሊዛ ኣርኣያ፣ ሮምና ጉዕሽ ዕዉታት ዝኽሪ መዓልቲ ሰማእታት 2022 ብምዃን ወርቂ፣ ብሩር፣ ነሓስ መዳልያ ተሸሊመን። ዕዉታት ዝኽሪ መዓልቲ ሰማእታት 2022 ሽልማቶም ካብ ዋና ኣካያዲ ስራሕ ዞባ ማእከል ኣቶ ዘርኢት ተወልደብርሃን ተዓዲሎም ክብል ህዝባዊ ርክባት ፌደሬሽን ብሽክለታ ዞባ ማእከል ተኽሊት ኢሳቕ ሳንዲያጎ ኣብ ጽሑፉ ገሊጹ። ማሕበር ወነንቲ ታክሲ ዞባ ማእከል ብምኽንያት 20 ሰነ መዓልቲ ሰማእታት ኤርትራ ስፖርታዊ ውድድራት ወዲቡ። እቲ ብቐዳም 11 ሰነ ካብ ሰዓት 1 ድሕሪ ቀትሪ ጀሚሩ ላዕለዎት ሓለፍቲ ናይቲ ማሕበርን ካልኦት ዕዱማት ኣጋይሽን ኣብ ዝተረኽብሉ ክካየድ ዝጀመረ ግጥማት ኩዕሶ እግሪ ኮይኑ፣ ኣብ መንጎ ኣርባዕተ ጋንታታት ናይቲ ማሕበር እዩ ዝካየድ ዘሎ። ኣካየድቲ ናይቲ መደብ ናይ ኣውዲእካ ምሕላፍ ጸወታ ብምውዳቦም ኣርባዕቲኤን ጋንታታት እዩ ዝሰላሰል ዘሎ። ኣብ ቀዳማይ ጸወታ ጋንታታት ናጽነትን ማይደምነትን ክራኸባ ከለዋ፣ ኣብ ናይ ቅድሚ ዕረፍቲ ጸወታ ማይደምነት ኣቐዲማ ኣብ መበል 13 ደቂቕ ካብ ፊልሞን ገብረማርያም መሪሕነት ዘትሓዘታ ሸቶ ብምርካብ ንጸወታ ክትቕልሶ ተራእየት። ናጽነት ኣብ መበል 19 ደቂቕ ፍጹም ቅላዕ ብምርካብ ሳሙኤል እስቲፋኖስ ከኣ ነታ ዝተረኽበት ኩዕሶ ናብ ሸቶ ብምቕያር ጸወታ ናብ 1 ብ1 ከም ዝቕየር ገበረ። እዘን ጋንታታት ከኣ ብናይ ሓባር ውጽኢት 1 ብ1 ናብ ዕረፍቲ ኣምርሓ። ድሕሪ ዕረፍቲ ኣብ ዝቐጸለ ጸወታ ናጽነት ኣብ መበል 63 ደቂቕ ካብ ኣስመሮም ተኸስተ መዐወቲት ሸቶ ብምርካብ ነቲ ግጥም 2 ብ1 ብምዕዋት ናብ ፍጻመ ሓሊፋ። ስዒበን ግጥመን ናብ ሜዳ ዝወርዳ ጋንታታት ከኣ ውፉያትን ሓድነት እየን ነይረን። እዘን ጋንታታት ዘካየድኦ ጸወታ ጥንቁቕ ብምንባሩ ብተዓዘብቲ ኣድናቖት ኣትሪፉ እዩ። እዘን ጋንታታት ኣብ ሓድሕድ ዘካየድኦ ፈተነ ሓሊፈን ዘምጽኦ ለውጢ ኣይነበረን። ንዕረፍቲ ድማ ባዶ ባዶ እየን ተፈላልየን። ድሕሪ ዕረፍቲ ኣብ ዝቐጸለ ጸወታ ጋንታ ውፉያት ኣብ መበል 64 ደቂቕ ካብ ሓለቓኣ ኣድሓኖም ሃብተማርያም ሸቶ ብምርካብ መሪሕነት ብምሓዝ ነቲ ዝነበረ ርሱን ግጥም ነዳዲ ወሲኻትሉ። ብድሕሪ እዛ ሸቶ ጋንታ ሓድነት ማዕረ እትገብሮም ሸቶ ንምርካብ ናብ ልዳት ውፉያት ብዝወረሩ ንልዳት መጋጥምቶም ክበስዑ ተሸጊሮም እዮም። ጋንታ ውፉያት ተቐይሩ ናብ ሜዳ ዝኣተወ ኣባላ ብክልተ ብጫ ካርድ ምኽሳራ ከኣ ንጋንታ ሓድነት ላዕለዋይ ኢድ ዘትሕዝ መሲሉ እኳ እንተቐረበ ዝተኸስተ ፍጻመ ስለ ዘይነበረ ግን እቲ ግጥም ብዓወት ጋንታ ውፉያት 1 ብ0 ተዛዚሙ። በዚ መሰረት ጋንታታት ማይደምነትን ሓድነትን ንደረጃ ውፉያትን ናጽነትን ከኣ ንዋንጫ ክጻወታ እየን። እዚ ጸወታ ዝመጽእ ሓሙስ ኣብ ሰዓት 2 ድሕሪ ቀትሪ ጀሚሩ ኣብ ሜዳ ችችሮ ንእሽተይ ክካየድ እዩ። በዚ መሰረት ማሕበር ወነንቲ ታክሲ ዞባ ማእከል ኣፍቃሪ ስፖርት ናብዚ ዝተጠቕሰ ሜዳ ብምምጻእ ንጸወታ ክዕዘቡን ደገፎም ድማ ክህቡን ጸዊዑ ኣሎ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገነይ ሰላም።